ናብ ዝሓለፈ ቀዳም 23 መጋቢት ኣብ ዘውግሕ ለይቲ ኣብ ነፋሪት መገዲ ኣየር ስዑድያ ሃንደበት ምሕራሳ ኣብ ኣስመራ ሕክምናዊ ክንክን ክግበረላ ዝቐነየ ኢትዮጵያዊት ኣደ ሎሚ ናብ ሃገራ ተፋንያ ኣላ። ኣዲብ ዓብዱን ፍስሃየ ገብረመስቀልን ብመልክዕ ጸብጻብ ንዘዳለውዎ ትሕዝቶ ዳናይት ገብረሂወት ከተቕርቦ እያ። ብነፋሪት መንገዲ ኣየር ስዑድያ ካብ ጅዳ ናብ ኣዲስ ኣበባ እናተጓዕዘት ናብ 23 መጋቢት ኣብ ዘውግሐ ለይቲ ሰዓት 1:15 ሃንደበት ብምሕራሳ ኣብ ኣህጉራዊ መዓርፎ ነፈርቲ ኣስመራን ሃገራዊ መወከሲ ሆስፒታል ኦሮታን ሕክምናዊ ክንክንን ናብዮትን ክግበረላ ዝጸንሐ ኢትዮጵያዊት ኣደ ሎሚ 29 መጋቢት ናብ ሃገራ ተፋንያ። ወይዘሮ ጀነት ሑሴን ኣብቲ ናይ ምፍናው ኣጋጣሚ ኣብ ዝሃበቶ ሓበሬታ፣ ካብታ ዝሓረሰትላ ህሞት ኣድላዪ ክንክን ሳላ ዝተገብረላ ክልተ ማናቱ ኣዋልድ ብሰላም ከም እተገላገለት፣ ከም መርኣያ ፍቕራን ምስጋናን ንህዝቢ ኤርትራ ድማ ኣስመራን ሓያትን ከም ዝሰመየተን ገሊጻ። ቆይታዬ አልሐምዱሊላህ ማሻአላህ በጣም ተንከባክበውኛል። አሁን በሰላም ልጆቼን ይዤ ወደ ኣብዚ ኣብ ዝጸናሕኩሉ ኣልሓምዱሊላህ ብኹሉ መዳይ ተኸናኺኖምኒ። ሕጂ ድማ ኣነን ደቀይን ኣብ ጽቡቕ ኩነታት ስለ ንርከብ ብሰላም ናብ ሃገርና ንኸይድ ኣሎና። ምስጋናይ ድማ ወሰን የብሉን። ልገባ እየሞከርኩ ነው። ደህና ናቸው ልጆችም ብለውኛል። አልሐምዱሊላህ እኔም ደህና ነኝ። ካልኣይ ጸሓፊ ኤምባሲ ፌደራላዊት ዴሞክራሲያዊት ሪፓብሊክ ኢትዮጵያ ኣብ ኤርትራ ኣቶ ዘሪሁን መገርሳ ብወገኑ፣ እቲ ኤምባሲ ዳግም ስርሑ ካብ ዝጅምር ኣብ ናይ ሽዱሽተ ኣዋርሕ ዕድሚኡ ከምዚ ዓይነት ታሪኻዊ ፍጻመ ክስንድ ምኽኣሉ ኣዝዩ ሕጉስ ምዃኑ ብምግላጽ፣ ወይዘሮ ጀነቲ ንደቃ ዝሃበቶ ስም ንሕውነታዊ ምትእስሳር ክልቲኡ ህዝብታት ከም ዘርኢ ጠቒሱ፣ ንዝተገብረላ ሓገዝ ብስም ህዝብን መንግስትን ኢትዮጵያ ኣመስጊኑ። ኤምባሲያችን ጉዳዩን የሰማው ያን ዕለት ጠዋት ነው፣ ቅዳሜ ጠዋት፣ ማርች 23 ማለት ነው። እና ከኢትዮጵያ አየር መንገድ እዚህ ኦፊስ ተደወለልን። አንዲት ኢትዮጵያዊት ከሪያድ፣ ኖ፣ ከጅዳ ወደ ቀዳም 23 መጋቢት ንግሆ ኣብ ኤርትራ ካብ ዝርከብ ቤት ጽሕፈት መንገዲ ኣየር ኢትዮጵያ ሓንቲ ኢትዮጵያዊት ካብ ጅዳ ናብ ኣዲስ ኣበባ እናተጓዕዘት ኣብ ውሽጢ ነፋሪት ከም ዝወለደት ምስ ተሓበረና፣ ብቐጥታ ናብ ሃገራዊ መወከሲ ሆስፒታል ኦሮታ ኢና ኣምሪሕና። ኣብኡ ድማ ሕክምናዊ ክንክን ክግበረላ ጸኒሓትና። ኤምባስና ዳግም ካብ ዝኽፈት ሻድሻይ ወርሑ እዩ። ኣዝዩ ፍሉይ ፍጻመ ድማ እዩ ኣጋጢምዎ። እታ ኣየር ክትዓልብ ተፈቒዱላ፣ እታ ኣደ ብሰላም ክትገላገል ምኽኣላ ውጽኢት ናይዚ ተረኺቡ ዘሎ ሰላም እዩ። ብኻልእ ወገን፣ ነታ ኣደ ምስ ዕሸላታ ኪኖ ሕክምናዊ ክንክን፣ ንሓራስ ዘድሊ ኩሉ ናብዮት እዩ ተገይሩላ። እዚ ድማ መርኣያ ሕውነታዊ ሓልዮት እዩ። ስለዚ፣ ብስም ኤምባሲ፣ ህዝብን መንግስትን ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ምስጋና የቕርብ። የተደረገላት እንክብካቤ ሌላ ሀገር ቢሆን የማይደረግ እንክብካቤ ነው። ኣብ በረራ ዝነበረት መንገዲ ኣየር ስዑድያ፣ ሓንቲ ተሳፋሪት ሕማም ሕርሲ ስለ ዝጀመራ፣ ብህጹጽ ክትዓልብ ንዝቐረበሎም ጠለብ ተቐቢሎም፣ እኹል ምድላዋት ገይሮም ብምጽናሕ፣ ቅልጡፍ መልሰ ግብሪ ሳላ ዝወሰዱ፣ ህይወት እታ ኣደን ዕሸላታን ከም ዝደሓነ ዝሓበረ ኣካያዲ ስራሕ ኣህጉራዊ መዓርፎ ነፈርቲ ኣስመራ ኣቶ በረኸት ብርሃነ፣ ብሰላም ናብ ሃገራ ብምፍናዋ ዝተሰምዖ ሓጎስ ገሊጹ። ሓንቲ ናይ ሱዕድ ፍላይት ዝኾነት 421 ዝተባህለት ማለት እዩ። እታ ዓይነት ነፋሪት ድማ 330-300 ማለት እዩ። 284 ኣጋይሽ ዝጸዓነት እያ። ሃንደበት ናብ ኤርትራ፣ ክሊ ኣየር ኤርትራ ምስ ኣተወት፣ ሓንቲ ኣደ ኢትዮጵያዊት ኣብቲ ነፋሪት ሓደ ቆልዓ ስለ ዝተገላገለት፣ እንደገና እውን ካልኣይ ቆልዓ ከም ዘለዋ ስለ ዘረጋገጹ፣ ነዞም ናህና ኤር ትራፊክ ኮንትሮለርስ ፍቓድ ሓቲቶሞም፣ ማለት ኣብ ኤርፖርት ኣስመራ ንኽዓልቡ ማለት እዩ። ዝኾነት ነፋሪት ብደይ ፍቓድ ክትዓልብ ኣይትኽእልን። ዋላ እቲ ፍቓድ እውን ቀዲሙ ቅድሚ 72 ሰዓት እዩ ክሕተት ዘለዎ። እዚ ግን ኢመርጀንሲ ስለ ዝኾነ ከምኡ ኢሎም ምስ ሓተቱኒ፣ ኣነ ኸኣ ናይ ድሕነት ጉዳይ ስለ ዝኾነ ቀጥታ ኣዕልብዋ ኢለዮም። እቲ ዝሓተትዎ ሕቶ ኣብ ሰዓት 1 5 ጎደል ለይቲ እዩ ነይሩ ማለት እዩ። ሰዓት 1ን 16 ደቂቕን ከኣ እታ ነፋሪት ኣብ ኣስመራ ላንድ ገይራ ማለት እዩ። እታ ኣደ ድማ ኣብታ ውሽጢ ነፋሪት ነይራ። ናህና ሓካይም ማለት ብፍላይ ከኣ ሜሮን ዝበሃል ናይቶም ሓካይም ሓላፊ ማለት እዩ፣ ተዳልዩ ጸኒሑ ነቲ ካልኣይ ቆልዓ ከም ዘሕርሳ ገይሩ ማለት እዩ። እቲ ፍጻመ ወላ እኳ 100 ካብ 100 ዘረጋገጽናዮ ኣይናሃሉ፣ ግን ካብቶም ገዳይም ኣብዚ ኤርፖርት ነዊሕ ዝሰርሑን ዝሰማዕናዮን እቲ ፍጻመ ከምዚ ኣጋጢሙ ኣይፈልጥን ማለት እዩ። ንመጀመርያ ግዜ እዩ። ብፍላይ ከኣ እቲ ኣብ ነፋሪት ምሕራስ ኣጋጥም ኸውን፣ ግን ማንታ ምዃኑ ከኣ ፍሉይ ተኣምር እዩ ማለት እዩ። ነዛ ኣደ ኣሕሪሶም ክሳብ ሃገራዊ መወከሲ ሆስፒታል ኦሮታ ናይ ዘብጽሑ ሞያውያን ሕክምና ጠርናፊ ነርስ ሜሮን ገብረ ኪዳን ድማ፣ እታ ነፋሪት ኣብ ዝዓለበትሉ እታ ኣደ ቀዳመይቲ ናጽላ ድሮ ወሊዳታ ከም ዝጸንሐት፣ ነታ ካልኣይቲ ናጽላ ግና ባዕሎም ከም ዘገላገልዋ ብምሕባር፣ ሰራሕተኛታት ኣህጉራዊ መዕርፎ ነፈርቲ ኣስመራን ሃገራዊ መወከሲ ሆስፒታል ኦሮታን ንዘርኣይዎ ውህደት ሞጊሱ። ዓርቢ ዕለት 22 ናብ ቀዳም ኣብ ዘወግሕ ለይቲ ተረኛ ሓኪም ኮይነ ኣብ ዝነበርኩሉ፣ ከባቢ ናይ ሰዓት 1 ዒስራ ጎደል ቴሌፎን ይድወል ማለት እዩ። ቴሌፎን ተደዊሉ፣ እቲ ዝደወለለይ ሰብ ከዓ ኣባላት ናይ FIC እዮም ዝበሃሉ፣ ምስቲ ፓይሎት ቀጥታ ርክብ ዘለዎም ማለት እዩ። ንሶም ከዓ ብህፁፅ ነፋሪት ከነዕልብ ኢና፣ ምኽንያቱ ሓንቲ ገያሽት ሕማም ሕርሲ ተታሒዛ፣ ሕጂ ብዚ ከዓ ዘድሊ ምትሕግጋዝ ክንገብረላ ኢና ኢሎም። ሓራይ ኢለ እቲ ዘድሊ ሓበሬታ ኩነታታ ከመይ ከም ዘሎ ምስቲ ፓይሎት ተዘራሪቡ ክነግረኒ እሞ ንምድላው ንኽጥዕመኒ ኢለ ሓቲተዮ። ካልኣይ ግዜ ብዝገበሮ ርክብ ምስቲ ፓይሎት ከዓ ቀዳማይ ቆልዓ ኦሬዲ ተሓሪሱ ምዃኑ፣ እቲ ካልኣይ ግን ንዕኡ ንኽትሓርስ ነታ ካልኣይቲ ተፀዓር ከም ዘላ፣ ዘድሊ ምድላዋት ጌርና ክንፀንሕ ከም ዘለና ነጊሩኒ። ኣነ ከዓ በቲ ዝተምሃርኮ መሰረት እቲ ዘድሊ መሳርሒታት ሒዘ ክሳብ ነፋሪት ትዓልብ ተፀቢና። ፅቡቕ ኣጋጣሚ ኮይኑ እተን ሆስቴስ ናይታ ነፋሪት ነታ ቀዳመይቲ ቆልዓ ኣሕሪሰንኣ ፀኒሐናኒ። ኣትየ ብዝረኸብክወን ከዓ ሙሉእ ሓበሬታ ናይቲ ዝነበረ ነጊረናኒ ማለት እዩ። ብድሕሪኡ እቲ ቀፂሉ ዝነበረ ስራሕና ነታ ካልኣይቲ ቆልዓ ከመይ ኢልና ብሰላም ነጋላግላ እዩ ነይሩ። ኣምላኽ ከዓ ሓጊዙና ነታ ካልኣይቲ ቆልዓ ከዓ ብፅቡቕ ኣገላጊድናያ። ሽዑ ቀፂሉ ብድሕሪኡ ድሕሪ ምሕራስ ዝግበር ክንክን ኣሎ። ነተን ክልቲኤን ናፅላታትን ነዲኤንን ማለት እዩ። ንዕኡ ንኽንገብር ከዓ ብህፁፅ ናብ መወለዳን ሆስፒታል ኦሮታ ሒዝናየን ከድና። ኣብኡ ከዓ ኣባላት መወለዳን ሆስፒታል ኦሮታ ብጣዕሚ ዘድሊ ሓገዛትን ምትሕብባርን ገይሮምልና ከዓ ኣብ ሰዓት እዚ ከዓ ጃነቲ ምስ ክልተ ናፅላታት ደቃ ሓያትን ኣስመራን እንተሰምየ ከዓ ብሰላም ኩሉ ሕክምናዊ ረድኤት ተገይሩለን ናብ ሃገረን ይፋነዋ ኣለዋ። ኣቐዲማ ኣደ ሰለስተ ውሉዳት ዝኾነት ወይዘሮ ጀነቲ መበገሲ ጉዕዞኣ ካብ ከተማ መዲና ናብ ከተማ ጅዳ፣ ካብ ከተማ ጅዳ ድማ ናብ ከተማ ኣዲስ ኣበባ ዝነበረ ኮይኑ፣ ስድራ ቤታ ኣብ ከተማ ወልድያ ከም ዝርከቡ ምሕባራ ይዝከር።